سلام نعخا سلام نعخي كما يتخونو أبزا فيديو زيا بحثر زبالي قال كابتي بتدقاقامي زحتو تحتو إياخ من ليس نسدما نعي تفلطون زيادة بو تفلطون نقرن تولو ستوك ماركت فاينانشال ماركت انفستمنت كتباو عبيد كتباو حرنت نزبلوك على بزع جزي كاباي وي كاب كماي زمسولو سمعكم ما لهم أنا وين بزع جزي زدقمم حرقات يوم زيادو سو بزا فيديو زيا كل الكيبلنا ستوك ماركت انتاي مخانو كنرينا شو مجمريا حطو ستوك ماركت انتاي مالتيو نزبل حطوهم ملسينا ستوك ماركت مالت أبز معبول على ويكا كابيتاليستيك وورلد زبهر واننت ناي كامبانيتات بجنزبكا ترقاقصلون توننلون منقدي بقدر زبالة منقدي بتا 10 قرش وي 100 قرش زلاتك شهيك ستتدخل ويدما ناي جوجل وي ناي ابل واننت كجزء تدخل متن وانا زخون كالو متن دما كاب تعبيت نايت كامباني كاب تعبيت نايت فاند تساتافن ربحن تخول مالتيو سلازي ستوك ماركت بقلل زبالة بدولارنا بجنزبنا ندمصلو بلاتفورم مالتيو ايناي كامباني اللي على خيد ايناي كامباني تاعت ورد نما نقدم نما ندحر بقطب بجنزبنا برديت نمحضرلو بلاتفورم ممكن بلا نخيلنا سلازي جنزبكا نابزد ليكا نابتأمنلو نعاخاب زمتشاكا أوافيركا واننتكا حيسكا بمنصر دما كي سرحكا خيدا خبكا جنزبكا بعلنا سرحي كعبيالكا زخليو كأننا ستوك ماركت قداس ندما كوميو نسخا قبر راي تكبرو جنزبنا بانكن تولو كل جزي أب ستوك ماركت واسع الليو مغنياتو كمو كلنا نفلطو بانكتات جنزب كوف قبل يفقدونيو بانكي كالو زفريو زبيزا يكون ماكينة ويقلي يبلون نتي جنزب مسؤوم زلو بمقراحن نخالوت بمهابل إنفست مقبارن يوم زنبرو سلازي تجنزبكي نسخت تتكمل انت زي اللغي كالسب يتكمل لهم زلو مفلات يدل why should I invest in a stock market سلامنتاي ناب stock market invest قبر لني تخكل قرب يبلاتني سلامنتاي invest قبر علني دي كونه تحطو خون زلو جنزبي انا دي invest قبر يحشني ويس بانك قبرو يخاطب لها بخالا زراربا أبانك لو جنزبي لنا أما نتلنا أبانك قطريهم زبينا 10 شهر تلك 10 شهر زبل قطري خاطر زلغا ترى 10 شهر جنزب كفي لله معالتها وكفي لله يمسلك تجنزبنا بمولو بانك بمولو جنزبي يستكملوا 100 سبات أبالات تلوه 100 سب كانر سو كفم حامش شهر تلوه ناي أسرع سب حامش شهر تراي أكيبو تعرف كله إنفستي قبروي الريل استيت جزو يلقوا حمالك سلازي بانك بجنزبنا يوز سرح تحطهم جنزبك نساتهم ربيحهم نعخا زيرو وتصيك بخاطر تدلي ويس بعلخا كاب جنزبك انفست غيرك بتجيبناتهم لنفسها تعبي I think rational سب نورمال تحسس بازلو سب جنزبون عو خغلغلون بر نبانك خغلغلو يسرحني سلازي ستوك ماركت جدن زدلينا بعتنا هيوتيو تراي بفلتات خول يزتبابع So next حطناتي how risky is investing in the stock market. Ab stock market invest مقبار انتاي ريسك اللو ودي اوه. So ابزي channel لزي كل بزي قنع زخون حبريتا كل يزدل بعاق. stock market ريسك اللو بزح ريسك تاتونا اللو. اتزعبي ريسك نا stock market كا فلتات دايم هلاوي. مخنياتو فلتات تزيبل كا زدل يسب ناب زدل يكوستا كاخلي. سلازي نستوك ماركت كيف فلته كل بزي أبزي نعطي بلاتفورم زجارة ونقرتلو ستوك ماركت تايز بلاني بلح كارا نتدوليو نقر نتصرحو زي اللي خاطس بحدي نقالا نسقام ممتارديو بزقالت أفن خطا سالت حق زكا أتحا حزو زي تخلو تخين كادما إتكا خيوسكا كحاردا كان كوغل أكان خل ستوك ماركت دما خمي أتحا حزون تبابون زي فلسل بغالي لخقو دخل بزحات باسم ستوك ماركت زتالو سباتونا له تكالات دويلهم أنا كحجزكا ناب كريبتو كارنسي نابزي زبللو سلازي ستوك ماركت actually بزيف لا تاتي خايو زلا على شان سالكا جنزب كات كسرت رادي كونسي نتز سدد كات رادي كونسي كالكا بانكا سريعون كوز دول كازلو تخلو بزعي عبا بسراتني تخطاتلتي نايزي channel مچم ابتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارتو دليون كم زلو خي فلتي بزح كورسات ناتنا محاتير وان ديسكاونت جيرنا لنا كيتكم أتكورسات كويب سايت وسيتكم أكشن وسدو thank you very much
ካብ ተመክሮናተይ ድማ ብተደጋጋሚ ዝረኣኽቦ ነገር እንተሎ ዝርዮ ዘለኹ መዓልታዊ ንሱ እዩ ካብዚ ቻነል ወይ ካባይ ሰሚዖም ይኸዱ እሞ ብሰናይ ተበግሶ ገለ ነገር ክገብሩ ይፍትኑ መብዛሕቲ ግዜ ድማ 2-300 ምስ ሰደዱ ክንዲ ዝኮይኑሎ ይብልዎም ናብ ይኸዱ እቲ ገንዘብ ንኸተውፅኦ ክንዲ ዝወስኽ ኢሎም መዓት ገንዘብ ሰሪሖም ገድባይ ይብልዎም ምክንያቱ ብዙሓት ሃከርስ ኤንድ ስካመርስ ስለ ዘለዎ ስለዚ ስቶክ ማርኬት ሪስክ ናቱ እንተፈሊጥካዮ ብፅቡቅ ጌርካ ኣስተኻኺልካ ኣብ ትክክለኛ ቦታ ተኸፊትካ ግን ሪስክ ናቱ ታሕቲ እዩ ኣብ ሓፂር ግዜ ሪስክ ክህልዎ ክእል ኣትሊስት ኣነ ዘርእዮ ንሰብ ማለት እዩ ትክክለኛ ስቶክ ማርኬት ባስኬት ናይ ብዙሓት ሪስክ ናትካ ኩሉ ግዜ እንታይ እዩ መጠን ፍልጠትካ እዩ ሪስክ ብኸመይ ኢና ንገልፆ ብሽክሌታ ምዝዋር ንዘይፈልጥ ሰብ እታ ዝዓበየ ሪስክ እዩ ብፀድፊ ሃው ከተብለካ ትኽእል እያ ትመልካ ትኮይንካ ድማ መሳለጢት ናትካ ስለዚ ፍልጠትካ እዩ ነቲ ሪስክ ናትካ ዘግድሉ the more knowledge you have the less risk you feel ስለዚ ፈሊጥካ ትገብሮ ኩሉ ግዜ ሪስክ ናትካ ይጎድል ማለት እዩ መጀመርያ ክትፈልጦን ከተስተውዕልን ናበይ ትኸይድን ክትፈልጥ ኣለካ ድሕሪት መጠኑ ሪስክ ናትካ ይጎድል ብሓፈሻ ግን ዓብ ፖርትፎሊዮ ባላንስ ፖርትፎሊዮ ናይ ብዙሕ ዓይነት ኣሰት ክላስ ዘለዎ ፖርትፎሊዮ እንድሕር ሒዝካ ኣብ ሎንግ ተርም ሪስክ ናትካ ዝወሓደ እዩ ገንዘብና ኣብ ባንኪ እንታ ወላ ሓንቲ ተዘይጌርናዮ ሪስክ ናቱ ዝዓበየ እዩ ምክንያቱ ምናልባት ኣብዚ ግዜ እዚ ብዙሕ ትሰምዖ ኣለኹም ኢንፍሌሽን ዝበሃል ንገንዘብካ እናረኣኻዮ ቫልዩ ናቱ ዋጋ ናቱ ናይ ምግዛእ ዓቕሚ ናቱ እናቀሓመ ይኸይድ ኣብ ኣፍሪካ እንተኸይድካ ዝበቐሊሉ ዝርዳእካ ገንዘብ ኣብ ባንኪ እንተለካ 10 ዓመት ተቐሚጥካዮ ቀደም ክገዞ ዝኽእልን ሕጂ ክገዞ ዝኽእልን ሰማይ ምድርን ይፍልል ናቱ ምክንያቱ ኢንፍሌሽን ኣብኡ ኣዝዩ ብርቱዕ ስለ ዝኾነ ኣብ ምዕቡል ዓለም ድማ ኣብ ድሕሪ ኮቪድ ብርቱዕ ኢንፍሌሽን እዩ መፅኡ ዘሎ ስለዚ ገንዘብካ ኢንቨስት ዘይምግባር ዓብ ሪስክ እዩ ንባዕሉ ማለት እዩ how much money do I need to invest in the stock market ኣብ ስቶክ ማርኬት ኢንቨስት ዝገብር ክንደይ ገንዘብ ዘድልየኒ 50,000 ድዩ ዘድልየኒ 100,000 ድዩ ዘድልየኒ 10,000 ድዩ ዘድልየኒ 1,000 ድዩ ዘድልየኒ ስቶክ ማርኬት እቲ ቀደም ብዙሕ ገንዘብ ዘድልየካ ናይ ሃብታማት ቦታ እዩ ነይሩ ዕድመ ንቴክኖሎጂ ንኩሉ ነገር ሊበራል ንኩሉ ማዕርነት ናፍጠረ ስለ ዝኸይድ ኣብዚ እዋን እዚ ኣብዛ ቪድዮ ዝገብረላ ዘለኹ ከከም ሃገሩ ይፈላለ ኣብ ገሊኡ 1,000 የድልየካ ኣብ ገሊኡ 500 የድልየካ ኣብ ገሊኡ 100 የድልየካ ብዝወሓደ ገንዘብ ንክጅምር ዕድል ኣለዎ ስለዚ ዓቕሚ ገንዘብ ኣይኮነን ዘድልዮ ስቶክ ማርኬት ፍልጠትን ብእዋኑ ምጅማርን እዩ ዘድልዮ ምክንያቱ ስቶክ ማርኬት ናይ ታይም ገይም ስለ ዝኾነ መጠና ቀልጢፍካ ፅቡቅ ፖርትፎሊዮ ዝሓዝካዮ መጠኑ ይዕቤትካ ክንዲ ምንታይ ዓቕሚ ገንዘብ ኢቲኻ ምስ ግዜ ትርጉም የብሉን ብእዋኑ ምጅማር ኣገዳሲ እዩ እዚያ ምፍላጥ የድልዩ ክንዲ ምንታይ ፍልጠት ከየለኒ how much knowledge do I need to invest in it ስቶክ ማርኬት again ኩሉ ግዜ ኣናሎጂ ክብየ ዝደሊ እንታይ ዝብል ንስቶክ ማርኬት ወይ ንሓደ ኣገዳሲ ነገር ከም ምንታይ ዝርያነ ከም መኪና ይርዮ መኪና ውሽጣን ውሻጥ እያ ንኽትፈልጣ ሜካኒካል ኢንጂነር ጥራይ ዘይኮነስ ሊቅ ክትከውን ኣለካ ብዙሕ ነገራት እዩ ዘለዋ ንኽዝውራ ግን ውሑድ ተመክሮ እዩ ዘድልየካ ስለዚ ንመኪና ንኽዝውር እተን ኣገደስቲ ነጥብታት ሒዝካ ተመክሮ እንተወሲድካ ክትዝውር ትኽእል ኢኻ ስቶክ ማርኬት ድማ ኩሉ ክፈልጠ የትልካ ወላ ሓንቲ ኢንቨስት ክትገብር ኣይትኽእልን ኢኻ ምክንያቱ ኣዝዩ ሰፊሕ ግራት ስለ ዝኾነ ኣብቲ ናተይ ፕላትፎርም እተን ቀንዲ ዘገድሳና ንስጉምቲ ንኽንወስድ ኣስተውዒልና ንኽንከይድ ዘድልየና ዘበለ ሓበሬታ ሂበ ናበይ ኢንቨስት ትገብር ካብ ሓበሬታ ናብ ስጉምቲ ዘብፅሓካ ኮርስ እዩ ዘለኒ ስለዚ በዚ ገይረ ብዝቐለለ ግን ኣገዳሲ ነገራት ድማ ፈሊጥካ ኩሉ ኣስተውዒልካ ክትከዶ ድማ ይመርፅ ማለት እዩ can I take my money anytime I want or is it blocked ገንዘበይ ከ ኣብ ዝኾነ ግዜ ክጥቀመሉ እንተደልየ ወይ ንኻል እንተደልየዮ ክረኽበ ይኽእል ደ ወላ ምስተዓሸገ እዩ ብዙሓት ኣብ ባንክታት ገንዘብኩም ዕፀዎን 5 ዓመት 10 ዓመት 1% ከነዕብየልኩም ኢና ዝብልኹም ኣሎ እቲ ትክክለኛ ስቶክ ማርኬት ግን ኣብ ዝኾነ ግዜ ገንዘብካ ከተውፅኦ ዝኽልክለካ ኣካል የለን ገንዘብካ ኣብ ቅድሚ ዓይንኻ እዩ ኣፕ ኣለካ ዌብሳይት ኣለካ ገንዘብካ ኩሉ ግዜ ክትከታተሎ ከመይ ይኸይድ ኣሎ ኣብ ዘለኻዮ ግዜ ድማ ክትመልሶ ትኽእል ኩሉ ክትመልሶ ትኽእል ውሑድ ክትመልስ ትኽእል ስለዚ እቲ ትክክለኛ ስቶክ ማርኬት ፈሊጥካ እንተጀሚርካዮ ገንዘብካ ቤትካ እዩ ኣብ ዝኾነ እዋን ከተውፅኦ ዝግድደካ ኣካል ንኸይተውፅኦ ዝኽልክለካ ዝቐፅዓካ ገንዘብ ዘኽፍለካ ብጥርሒ ድማ ኣብ ዝኾነ ሞሜንት ክትወፅእ ተደሊኻ እውን ኤክስትራ ፔናልቲ የብሉን ኣትሊስት እቲ ኣነ ዝመርሐኩ ማለት እዩ እዚ ድማ ኣብ ኩሉ ሃገራት ማለት እዩ how does the stock market okay ትምህርቲ ብኸመይ ይሕግዘኒ ንዝብል ትምህርቲ ናይ ስቶክ ማርኬት ናትና ብኸመይ ይሕግዘኒ ዝብል መጀመርያ ስቶክ ማርኬት እንታይ ምዃኑ ገንዘብካ ከመይ ክዓቢ ይኽእል ስለምንታይ ኢንቨስት ምግባር የድሊ ስቶክ ማርኬት ዝበሃል እንታይ እዩ ኢን ኤሰንስ
እንታይ ኢና ንማራብ ስቶክ ማርኬት እንታይ ክፋላት ኣሎ ዝተፈላለዩ ኣሰት ክላስ ታዮም ቦንድ ዝበሃሉ እንታዮም ካልኦት ዓይነት ኢንቨስትመንት ክላስስ ወይ ኣሰት ክላስ ኣበያል ከመዮም ብኸመይ ይሰርሑ ፖርቶፎሊዮ ዝበሃል እንታይ እዩ ስለምንታይ ፖርቶፎሊዮ የድልየና ዝተፈላለዩ ኮምቢኔሽን ናይ ፖርቶፎሊዮ ከመይ ውፅኢት ነይሩ ኣብ ዝሓለፈ 15 ዓመት ፖርቶፎሊዮ ናትካ ናይ ቦንድ ጥራይ ተነይሩ ከመይ ምኾነ ናይ ኣሰትስ ናይ ኤኩዊቲስ ጥራይ ተነይሩ ከመይ ምኾነ ነይሩ ኮምቢኔሽን ናይ ዝተፈላለዩ ሪል ስቴት ተወሲኽካሉ ንዝተፈላለየ ነገራት ኮምባይን ጌርና ምስ ግዜ ክንሪዮ ምክንያቱ ዝሓለፈ ዓመት ወይ ኣብ 2 ዓመት ዝኾነ ኣሰት ክላስ ሰማይ በፅሒ ክኸውን ይኽእል እዩ 5 ዓመት 10 ዓመት ተመሊስካ እንተሪኢኻ ኢኻ እቲ ትኽክለኛ ስእሊ ናይቲ ኢንቨስትመንት ክላስ ክትሪዮ ትኽእል ስለዚ ንድሕሪ ተመሊስና ኩሉ እቲ ዝድሊ ሓበሬታ ኩሉ መሰረታዊ ዘድሊ ፍልጠትን ተመክሮን ምስ ሓዝና ንነፍሲ ወከፍ ሰብ ተምሃራይ ናተይ ማለት እዩ ኣብቲ ዝቕመጠሉ ዓዲ ውሑስ ኣብ ዝበልክዎ ዝተፈላለዩ መዐቀንናተይ ሓቢረ በዝን ኣብዚ ቦታ እዚ ውሑስ ስለ ዝኾነ ኣብዚ ኢንቨስት ክንገብር ኢና ጥራይ ዘይኮነ ስቴፕ ባይ ስቴፕ ከመይ ጌርካ ኣካውንት ትኸፍት ትኽክለኛ ኣካውንት ከመይ ጌርካ ከፊትካ ፖርቶፎሊዮ ናትካ ከመይ ጌርካ ቃኒኻ ምስ ባንክኻ ኩሉ ኮኔክሽን ፈጢርካ ኢንቨስት ትገብር እሞ ከመይ ጌርካ ትከታተሎን ተመሓድሮን ኣርኤ መሪቐ የብግስ ማለት እዩ ስለዚ እቲ ትምህርቲ ዝወሰደ ሰብ ትምህርቱ ፈሊጡ ተግባር ወሲዱ ስጉምቲ ወሲዱ ናብ ዕቤት ክሳተፈሎ ዝኽእል ደረጃ ኣብፅሐ ዝገጥፎ ነዚ መሰልቲ ትምህርታት ናተይ ክልተ ዓይነት ኣሎ ኤክስፕረስ ወይ ካት ኖርማል እቲ ኤክስፕረስ ዝበሃል እቶም ቀልጢፎም ተማሂሮም ኢንቨስት ክገብሩ ዝደልዩ ንዖም ዝኸውን እዩ እቲ ሬጉላርካ ቀስ ኢሎም ንኽመፁ ዝደልዩ ንናቱ ፍልልይ ኣለዎ እዚአን የንተን ፍልልይ እቲ ትምህርቲ ሓደ እዩ ጥራይ ቀልጢፍካ ዲኻ ክትውድእ ትደሊ ወላ ቀሲልካ ክትውድእ ትደሊ ኣባኻ ይምርኮስ ማለት እዩ ብዝመረፅኩም መንገዲ ድማ ትመፁ ስለዚ ኣብ ዝኾነ እዋን ሬዲ ኣብ ዝኾንኩምሉ ክትመሃሩ ዩር ቨሪ ዌልካም እቲ ትምህርቲ ከመይ ምዃኑ ንሓይ ዘይኮነ ኣብቲ ዌብሳይተይ ኣትኹም drarhiwot.com ኩሉ እቲ ሓበሬታ ቅድሚ ሕጂ ዝተምሃሩ እንታይ ይብሉ ፊድባክ ናቶም ስምዑ ምክንያቱ ኩሉ ሰብ ንናቱ ንብረት ንናቱ ኮርስ ንናቱ ነገር ኣፀቢቑ ክነግር ስለ ዝኽእል ንዓይ ሓዊስካ ካልኦት ዝተምሃሩ እንታይ ይብሉ ናቶም ፊድባክ ወሲድኩም ክትብገሱ እታ ናይ መወዳእታ ኣገዳሲት መዘከርታ ኣብዚ ኣነ ዝርዮ ስቶክ ማርኬት ንፅባሓይቱ ድሕሪ ሶምን ድሕሪ ወርሒ ሚልዮነር ንኽትከውን ኣይኮነን ምስ ግዜ እዩ ትዕቤት ዝመፅእ ስቶክ ማርኬት ቢዝነስ ኣይኮነን ወይ ድማ ስራሕ ኣይኮነን እንታይ ዳ እቲ ገንዘብካ ወይ እቲ ገንዘብኪ ኣብ ባንክ ኮፍ ኢሉ ንባንክ ብናፃ ዘገልግል ዘሎ ንዓኻ ዘይጠቕመካ ዘሎ ካብኡ ወሲድካ እቲ ገንዘብካ ኣብ ካልእ ቦታ ቀይሩ ግን ንዓኻ ከገልግለካ ናብ ዝለዓለ ደረጃ ከብፅሓካን ዝኽእልን እዩ ስለዚ እቲ ዝዋሓደ ሪስክ ዘሎ ካብ ኩሉ ዓይነት ኢንቨስትመንት ብትክክል ተጌርካዮ ስቶክ ማርኬት ዝቐለለ እዩ ገዛ መዓት ሪስክ ኣለዎ ምስ ስቶክ ማርኬት ኣወዳዲርካ ምክንያቱ ብዙሕ ቫርያብልስ ክትፈልጦ ስለ ዘለካ ከምኡ ካልእ ዝኾነ ትካል ክትከፍት ዓብ ሪስክ ኣለዎ ብዘይፍላት ብዙሕ ነገር ክትፈልጥ ብዙሕ ካፒታል ስለ ዘድልየካ ስቶክ ማርኬት ግን ዓብ ባስኬት ንዝተፈላለዩ ኣሰት ክላስስ ናይ ሙሉእ ናይ ዝተፈላለዩ ሃገራት ብርክታት ዝተፈላለዩ ሴክተርስ ናይ ኢኮኖሚ ኢንቴግሬት ዝኾነ ፖርቶፎሊዮ እንተርሒዝካ እማ ግዜ እንድሕሪብካዮ እቲ ዝበለፀ ውፅኢት ኣብኡ ክህሉ ዝኽእል ኣነ ዝገብሮ ድማ የን ሰብ ዝነግር ዝዓበየ ካፒታል ናተይ ኣብ ስቶክ ማርኬት ኢንቨስት ገይረ ዘለኹን ዝገብሮ ዘለኹን ኩሉ እቲ ኣነ ዝርዮ ድማ ብዘይ ቃል ዓለም ኤግዛክትሊ ኣነ ክገብሮ ዘለኒ ኣነ ገንዘበይ ኢንቨስት ዝገብረሉ ኣነ ዝገብሮ ንዑ የን ሰብ ክነግር ዝደሊ ዘይገብሮ ወይ ንዓይ ሪስክ ዘለዎ ኢለ ዝስምዖ ንሰብ ሪኮሜንድ ኣይገብሮን ሶ በዚያ ግን ብሕፅር ዝበለ ክንዛዝማ ንኽእል ስለዚ ትምህርቲ ናይ ስቶክ ማርኬት ናተይ ብዙሕ ሕቶታት ስለ ዝመፀኒ በዛ ቪድዮ እዚኣ ዛዚመየ ኣለኹ በቲ ኮይኑ በቲ ነዚ ትሕዝቶ እዚ ክንዲ ምንታይ ሰሚዕካዮ ስጉምቲ እንተዘይወሲድካ ዓቕሊ እንተዘይጌርካ ክትበፅሖ ይትኽእል ኢኻ እቲ ውፅኢት ስለዚ ተማሂርካ ስጉምቲ ውሰድ ቡ መንፅር ድማ ቀፅል ገንዘብካ ካብ ዝድቅስ ቦታ ቀይረሉ እሞ ልክዕ ከምታ ባንክ 5 ዓመት ገይሩለ ገንዘበ ኢልካ ዘይትጭነቕ ኣብ ስቶክ ማርኬት ድማ ግዜ ሃቦ ዝበለፀ ውፅኢት ክበካ ከም ዝኽእል ድማ እመን ትሕዝቶ እውን ፕራክቲካሊ መዓልታዊ ስለ ትርዮ ንዑ ኸሪእካ እዩ ኣብዛ እዋን ቪድዮ ዝገብረላ ዘለኹ ስቶክ ማርኬት ኤክሰፕሽናል ታሕቲ ወሪዱ ኣሎ ስለዚ ፕሊዝ ተጠቀሙሉ እቶም ኢንቨስት ጌርና ዘለና ታሕቲ ወሪዱ ለኸውን ይኽእል እዩ ትናትና ፖርቶፎሊዮ that's very normal ስቶክ ማርኬት ኩሉ ግዜ up and down swing ኣለዎ ወይ fluctuate ይገብር እዩ ኣብ ሎንግ ተርም ግን ንላዕሊ ገፁ እዩ ዝኸይድ ስለዚ ናይ ሓፂር ግዜ ነገር ኣይንጠምት ክጎድል ከሎ ሞር ኢንቨስት ክንገብር ኣለና ክዓቢ ከሎ ዝበለፀ ውፅኢት ንኽንረክብ ስለዚ እዛ ቪድዮ እዚኣ
نتوم بزح زي برحالكم زلو نخبر حالكم إلى زجبر كوي فليكا أستوعيلكا مميخا سجون تتوسيتكا I can help you and زلو program معنا زي مثل I hope حبريتا زدلي مدلاوات نقد قبروا وينخرت لكم حجزكم كهون ندحري سجون تتوسد ليهم قبلين كلكم كله كان يجركم كم تمزجبوا everything is provided and نحن عدما welcome نابلنا نتيم ناتين كنحجزكم هنا thank you so much تصبحوا يمني لكم